ግዝኣት ሕጊ ኣብ ኤርትራ ክህሉ፣ መሰል ኣብ ኤርትራ ዝውሰን ገዛእ ርእሱ ሓደ ካብቲ ናይ ጉዳይ ዶብ ሕጂ ተባሂሉ ዘሎ፣ እዚ ጉዳይ ህዝቢ እዩ። ምናልባሽ ሓደ ጀነራል፣ ሓደ መራሒ ወይ ከዓ ንሱ እቲ ርእሶም ዝኾነ እቲ ሰብኣይ ኣብቲ ዓዲ ዘሎ ስለ ዝበሎ ጥራይ ዘይኮነስ፣ እዚ ድሌት ህዝብን ድሌት ናይታ ናይ ብምሉእ ዜጋ ናይ ኤርትራ፣ ኩለን ዜጋ ብሄራታት ዘጠቓለለ ማለት እዩ፣ ክኸውን ዘለዎ እዩ። እቲ ጉዳይ ኣገዳስነቱ ኢሉ ተጠቒሱ ዘሎ ማለት እዩ። ኣብኡ ብወገን ኢትዮጵያ እቲ ቀዳማይ ስጉምቲ ተወሲዱ ስለ ዘሎ፣ ሕጂ ኤርትራ ብንጹር ዝኾነ ነጥብታት ተዘርዚሩ፣ እዚ፣ እዚ፣ እዚ ተባሂሉ ክቐርብ ክኽእል ኣለዎ። ምኽንያቱ ኣብ ዝኾነ ውዑላት እዚ ስርዓት ኣብ ዓድና ዘሎ ዝገብሮ ማለት እዩ፣ ነጥቢ ዝበሃል የለን። ምኽንያቱ ሕጊ የለን ኣብ ዓድና። እቲ ቅዋም ተደፊኑ ስለ ዘሎ፣ ምትግባር ናይ ቅዋም ክህሉ ብመልክዕ እቲ ናይ ሕጊ ኤርትራ፣ ግዝኣት ሕጊ ናይ ኤርትራ ከዓ እቲ ውዑላት ክፍጸም ክኽእል ኣለዎ። ትም ኢልካ ብርእሰ ሰባት ዝውሰን ነገር ኣይኮነን። ካልእ ተባሂሉ ዘሎ እቲ ማንደይት ናይዛ ነቲ ኮሚሽን ዞም ኢንኳየሪ ዝበሃሉ ኣብዚ ነቲ ጉዳይ ናይ ኤርትራ መሰል ደቂ ሰባት ሒዞሞ ዘለዉ ክሳብ ኣብ ኤርትራ ርግጽነት መሰል ናይ ደቂ ሰባት ዝተረጋገጸ እቲ ኢንኳየሪ ክቕጽል ክኽእል ኣለዎ። ምኽንያቱ ኤርትራዊ ከምታ ዝበልናዮ ማለት ኣብቲ ላዕሊ ተጠቒሱ ዘሎ ግዝኣት ሕጊ ክሳብ ደየለ ብውልቀ ሰባት ኣብ ድላዮም ክዕጸዉ፣ ኣብ ድላዮም ክሳቐዩ፣ ኣብ ድላዮም ክቕተሉ ዘይኮነ መሰል ደቂ ሰባት ኣብ ኤርትራ ወግዓዊ ብሕጋዊ ብዝኾነ ተረጋጊጹ ኤርትራውያን ብውሕስነት ናብ ዓዶም ዋላ ክምለሱ ይኽእሉ እዮም ኣብ ዝተባህለሉ ደረጃ ክሳብ ክንድኡ ተበጺሑ ምሉእ ውሕስነት ናይ ኤርትራውያን ክረጋገጽ ብመሰል ኮንስቲቱሽናል ማለት እዩ። በቲ ቅዋም ዘፍቀዶ፣ በቲ ሕጊ ዘፍቀዶ፣ በቲ ውዑላት ናይ ውድብ ሕቡራት ሃገራት ዘፍቀዶ ከዓኒ ክሳብ ክንድዚ ከኣ እቲ ደረጃ ክበጽሕ ኣለዎ ተባሂሉ እቲ ወረቐት ተጻሒፉ ኣሎ ማለት እዩ። ኣነ ርእየዮ እየ ማለት ዋላ ሓንቲ ቂር ዝብል የብሉን። ምኽንያቱ ኣነ ካብቶም ዝሓቱ ሰባት ስለ ዝኾንኩ። እታ ሳልሰይቲ ነጥቢ ምናልባሽ ረሲዐያ ከይከውን እቲ ወረቐት ተዝሪኦ ምሓሸኒ። ግን ብዓብዩ እንታይ እዩ ድብል ዘሎ? ኦኬ። ኦኬ። እታ ሳልሰይቲ ነጥቢ ውሳኔ ናይቲ ብሓፈሽኡ ህዝቢ ኤርትራ ወሳኒ ምዃኑ በቲ ዝወሃብ ዘይኮነሲ እቲ ህዝቢ ኣብ ደገ ይኹን ኣብ ውሽጢ፣ ብዓብዩ እቲ ኣብ ውሽጢ ዘሎ ኣብ ትሕቲ እቲ ቀይዲ ዘሎ ብምሉእ እቲ ህዝቢ ማለት እዩ። ብሓፈሻ ከኣ እቲ እዮም ኣብ ደገ ዘለና ውሕስነት ህዝብና ባዕልና ከነረጋግጽ ክንክእል ኣለና ዝብል እዩ። ምናልባሽ እንድሕር ዳ ሓደ ሓደ ቅሬታታት ኣልዩ ከዓ ክትሓቱ ትኽእሉ ኢኹም። Thank you። ሕጂ ኣብዚ ሓደ ሓደ ሰባት ክዛረቡ ዝደልዩ።